በስመ አብ ወወልድ ወመንፈስ ቅዱስ አሐዱ አምላክ። ዝኸበርኩም ናይ እግዚአብሔር ቤተሰብ ከመይ ኢላትኩም? አሜን። እግዚአብሔር አምላኽና ዝተባረኸን ተመስገነን ይኹን። ካብ ኩላትና መን ይዓቢ? ነዚ ቃል እዚ ዝተዛረብዎ ናይ ጎይታና ናይ አምላኽና ናይ መድሓኒና ኢየሱስ ክርስቶስ ደቀ መዛሙርቱ እዮም። ካብ ኩላትና መን ይዓቢ? ወንጌለ ማቴዎስ ምዕራፍ 18 ቁፅሪ 1 ጎይታና አምላኽና ኢየሱስ ክርስቶስ ስጋ ለቢሱ ኣብዚ ዓለም እዚ ኣብ ዘስተምረሉ ግዜ ደቀ መዛሙርት ካባናስ መን ይዓቢ ይበልዎ እሞ ንሳቶም እንታይ እዮም ሓሲቦም ነይሮም? ጴጥሮስ፣ ዮሃንስ፣ ያዕቆብ፣ እንድርያስ፣ ማቴዎስ እንዳለ ሽም ክዝርዝረሎም እዮም ደልዮም ነይሮም። ጎይታና እግዚአብሔር ግን ህፃን ምፀሞ እሞ ካብ ኩላኻቱም ኣብ መንግስተ ሰማያት ዝዓበየ እዚ እዩ በሎም። ስለዚ ንስኻትኩም ከምዚ ህፃን እዚ እንድሕር ዘይተመሊስኩም ናይ ዘለኣለም ህይወት ኣይትረኽቡን በሎም። ዓብይ ትምህርቲ እዩ እዚ። ስለዚ መንግስተ ሰማያት ዝእቶ ከም ህፃን ብምዃን እዩ። ህፃን የዋህ እዩ። ህፃን ኣይቕየምን። ህፃን ንፁህ ልቦና ኣለዎ። ንሕና ዓበይቲ ድማ ከም ህፃናት ክንከውን ይግበአና። ካብዚኣ ሰለስተ ነገራት ምምሃር ይከኣል እዩ። ሓደ ርእስኻ ምትሓት፣ ርእስና ክነዕቢ የብልና፣ ርእስና ሓፍሓፍ ክነብል የብልና። ከም እኖና ከም ቅድስት ድንግል ማርያም ትሑታት እኖና ቅድስት ድንግል ማርያም ገብርኤል ቅድሚ ምብሳሩ ናይ ኢሳያስ ትንቢት እንዳንበበት ከላ እንሆ ድንግል ክትፀንስ እያ ወዲ ክትወልድ እያ ሽሙ ድማ አማኑኤል ክትብሎ እያ ዝብል ምስ አንበበት እዛ ድንግል እዚኣ ተዝረኽባ እሞ ኣገልጋሊታ ክኸውን ነይረ። ንባዕላ እያ ግን እታ ድንግል ትሕትና ስለ ዝገበረት ልዕልና ረኸበት። ናይ ጎይታና ናይ አምላኽና ናይ መድሓኒና ናይ ኢየሱስ ክርስቶስ ኣዶ ኮነት ማለት እዩ ና ቅድስት ድንግል ማርያም። ስለዚ ብትሕትና ልዕልና ይርከብ እዩ። ርእስና ነትሕት። ኣብ ሓደ ገዛስ ኣብዚ ገዛ እዚ እኮ ዓብይ ሰብ ኣሎ ተዝበሃል ነይሩ ብውሽጥና ኣነ እየ ብኣፍና ይንብልን ብውሽጥና ግን ኣነ እኮ እየ ዝኸውን ንብል ንዕበ ኢና። መብዛሕትእና ንፆም ከለና ንፅሊ ከለና ቤተ እግዚኣብሔር ንከድከልና ኣቃቅስን ሓፍሓፍ ኢና ንብል። ኣነ እኮ ፅዋም እየ፣ ኣነ እኮ ፀላእ እየ፣ ኣነ እኮ ናይ እግዚኣብሔር ሰባት ክንረአ ከለናስ ንንዕቆም ሓጢአተኛታት ኢልና። ስለዚ ንትሓት። ካልኣይ ህፃናት ኣብ መንግስቲ ሰማያት ዓበይቲ ምዃኖም ካብዚ ንርኢ። ንሕና ቂም ክንሕዚ የብልና። ከም ህፃናት የዋሃትን ቁኑዓትን ክንከውን ይግበአና ማለት እዩ። እዚ እንተጌርና ናይ ዘለኣለም ህይወት ክንረክብ ኢና። እስጢፋኖስ እኮ ነቶም ዝቐጥቅጥዎ ይቕረ በለሎም ቂም ይሓዘን እሞ ኣብ መንግስተ ሰማያት ዓበይቲ ክንከውን እንተደሊና ከም ህፃናት የዋሃት ክንከውን ይግበአና እሞ እግዚአብሔር ኣምላኽና ዝተባረኸን ተመስገነን ይኹን። ስብሐት ለእግዚአብሔር።